ሰላም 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 ፋሚሊ፣ እንታይ ኢና ንሰምዕ ዘለና? ሎም ዕለት ኣዝዮም ዘገረሙ ዜናታት እናወፁ እዮም ዘለዉ። ካብኣቶም ድማ ኣነ ሕሙቕ ኣለኹ። ኣነ መስልም እየ። ኣባና ከዓ ጓል ጥራሕ 5 ዓመት ምስኡ ገይራ። እዚ ወዲ እዚ ቪድዮ ምስ ሓዘላ ሓንቲ ጓል ከዓ ሒዙ። እሳ ትብል ሓዉ ኣብ ሊብያ ተኣሲሩ እንከሎ ኣነ ገንዘብ ከፊለ ኣውፅአዮ ነዲኡ። ሰላም ሰላም ጋይስ፣ ምሳኹም ዘለኹ ባይዘወ እምበኣር ከምዚ ትሪእዎ ዘለኹም ናብ ምሸት ዘውግሕ ዝነበረ ንብጻይ ሓደጋ መኪና ኣጋጢሞ ማለት እዩ። እቶም ብኡ እዚኦምን ካልኦትን ብሰፊሑ ኣብዚ መደብ እዚ ክንከታተል ኢና። ንስኹም ድማ ነታ ቻናል ሰብስክራይብ፣ ነታ ቪድዮ ድማ ላይክ ብምግባር ናይ ሳሚ ሪኣክት ዩቲዩብ ቻናል ቤተሰብ ክትኾኑ ኣዝየ እየ ዝላቦ ማለት እዩ። ኩለኹም ላይክ ናገርና እቲ ቻናል እቲ ቪድዮ ሞቅሞቅ ነብሎ ቤተሰብ፣ ኩላትና ላይክ ናገርና ንጀምሮ። ላፍቲ ፈላማይ ዝኾነ ቪድዮና ንቐጽል። ኮይኑ እዋኑ ሰመላ ብኣኹ ኮይኑ ልዕላ ኣኺልክን ዘይከኣል ሓላል ሓላል ያ ሓላል ሽታኺ ሽታ ናይ ለሚ ተብለኒ ለኽ ስእሊ ኮይነ ደሪቕልክ ስድንን ድንን የድንን ዳዕምቲ ኸመ ዘይትምነዊ ልበይ ጌርክዮ ገዲፉን መሻረዊ ለባም ውርጃ ዘለላ ኮይኒ ክሕልዎ ክስከይ ወስድኹለይ ከፊኡኒ። እሺ ቤተሰብ፣ ከም ፈለም ፕሮግራምና እስቲ ኣብዚ ዘላ ሓንቲ ቪድዮ ንከታተል። ብቐንዱ እንተዘየታሊልናክ፣ እንተዘይሓባቢልክ ትወዲ፣ ንኣብነት ኣነ መፅኤ፣ "ሰላም ደሓን ዶ?" "ሜሮን ይበሃል።" "ፅቡቕ። ኣነሲ ደስ ኢልክኒ ነርኩሞ፣ ምሳ ክድቅስ ደልየ" እንተ ኢለክ፣ ምሳይ ትድቅሲ? ኣይድቅስን። 80% ኣይትድቅስን ኢኺ። እዋ። ስለዚ ኣነ እንታይ ክገብር ኣለኒ? ገለ ጥበብ ክጥቀም ኣለኒ። ተፈጥሮ እንታይ ገይሩ? ልክዕ ከምዚ፣ ኣይ ቲንክ ሞር እኮ እዞም ደቂ ዓድና ፈልጥዎ፣ ግን ኣይ ቲንክ ዋላ እዞም ገለ ኣብ እንስሳታት ትርእዮ ኢኺ። ምሽኽራ፣ ምሽሓር እኮ እዩ። ተፈጥሮ እኮ እዩ። ሕጂ ምኽንያቱስ እስኺ ሕሰብ እዮ እሞ ክትወፅ እንዳደለኺ፣ ክትድቅስ እንዳደለኺ፣ በቃ ምሳይ ሲክስ ፓክ ናተይ ኬፍ እንዳሃበክስ ገለ ነገር ኣድ ክገብረሉ ኣለና ኣነ። ያ ሕኬክ ገለ ሳክ ትኾልል ከምቲ ዓንቶ ይበልናያ ጅራፍ ዮሪ ትኾል። 91 ተጋደልቲ ክኣትዉ እንከለዉ ካብ ሳሕልሲ፣ ኣንሕናስ ክታይ 91 ተጋደልቲ ክኣትዉ እንከለዉ ካብ ሳሕልሲ፣ ብቡምባስ ጸባ ክመጸና እሞኒ ኣርግወልና ኢልናስ ክንኩሪ። ከምኡ ኢና ሓሲብና ንሕና። 91 ናጽነት ምስ ኮነ ብቡምባ ጸባ ክመጸና እሞ እንተኾይኑ ደይረግእ እዚ ጸባ እዚ ኢልናስ ክንቋዮ፣ ክንኩሪ። ከምኡ ኢና፣ ኣይ፣ ይትረፍ ጸባ ማይ ከሊእኹምና። ቀይሕ ባሕሪ ሃቡና ማይ። ንኸተፍቅራ እምበር ንኽትጸላእ ዕድል ዘይትህብ ፍጥረት ኣደ ጥራይ ንዓይ ማለት እዩ። ወይ ኣብ ቃዛኻ ትቕንዞ፣ ኣብ ሓጎስካ ትሕጎስካ ወላዲት ጥራይ እያ። ብሕጽር ዝበለስ በቃ ሩፍታ ልበይ እያ ንዓይ ኣደይ መዓረይ ማለት እዩ። ኣነ ሕጉስ ህይወት መታን ክህልወካ ነዘን ኣርባዕተ ነገራት እዚኣተን ግበር። ቀዳመይቲ፣ ሕሉፍካ ኣይትጠዓስ። ዝሓለፈ ሓሊፉ እዩ። ሕሉፍ ናይ ምለስ፣ ጓህሪ ናይ ኩለስ ከም ዝብልዎ፣ ዝሓለፈ ሓሊፉ ስለ ዝኾነ፣ ካብ ሕሉፍካ ተምሃር እምበር፣ ብሕሉፍካ ኣይትጠዓስን ኣይትጉህን። ካልኣይቲ፣ ብመጻኢ ኣይትፍራሕ፣ ኣይትሻቐል። መጻኢ ሒዝዎ ዘሎ ኣይፍለጥን እዩ። መዓልቲ ንነብሳ እያ ትጭነቕ። ብመጻኢ ኣይትሻቐል፣ ኣይትፍራሕ። ሕጉስ ህይወት መታን ክህልወካ። ሳልሰይቲ፣ ሓጎስካ ካብ ነብስኻ እምበር ካብ ካልኦት ሰባት ኣይትድለያ። ሰባት ሰልፍ ሰንተርድ እዮም። ብዛዕባ ነብሶም እዮም ብዙሕ ዝሓስቡ። ሓጎስካ ኣብ ነብስኻ ግበሮ ወይ ካብ ነብስኻ ድለዮ። ራብዓይቲ፣ ንነብስኻ ኣይትንዓቕ፣ ኣትሒትካ ኣይትርአ። ኣነ ሕሙቕ ኣለኹ። ኣነ መስልም እየ። ኣባና ከዓ ጓል ጥራሕ እንተበሃል ነብሳ ኣይኮነን፣ ዋላ ሻርባ እንተበሃል ገይራ ነውሪ እዩ ኣባና። ግን ሓዉ ኣሎ ኣብ ስዊዝ፣ ንሓወይ ኣይትደውሊ ኢልኒ። ምስ ደወልክ ንሓወይ ኣነ ቪድዮ ክድርግሖ እየ ገለ ኢልኒ። በቃ ሕማቕ ኣለኹ። ኣነ እንድዒ ትማሊ ወፂአ ካብ ሆስፒታል ግን ሕማቕ ኣለኹ። ሕጂ ቪድዮ ናትካ ርኢ ነይረ። እዚኣ ናይ ጓልና ሆላንድ ገለ ሞይታሲ ኣብ ተባሃሉ ገብር ነይረ። ሕማቕ ኣለኹ ኣነ። እንድዒ እንታይ ክገብር እየ እንድዒ። 5 ዓመት ምስኡ ገይራ። እዚ ወዲ እዚ ቪድዮ ምስ ሓዘላ ሓንቲ ጓል ከዓ ሒዙ። እሳ ትብል ሓዉ ኣብ ሊብያ ተኣሲሩ እንከሎ ኣነ ገንዘብ ከፊለ ኣውፅአዮ። ነዲኡ ወርሓዊ ሰደላ ነይረ ገንዘብ። ነዲኡ እሱ ስራሕ የብሉን ኣብ ዓዲ እንግሊዝ። ሕጂ ሓንቲ ጓል ሒዙ ሃንደበት ደዊሉለይ ብቪድዮ፣ በቃ እስኺ ባዕለ ዲኺ ትፈልጢ፣ ኣነ እዚኣ ትርእያ ዘለኺ፣ እዚኣ ትርእያ ዘላ ብሕቑፈይ ዘላ፣ እዚኣ ንዓይ ዓርከይ እያ፣ ነዚኣ እየ ክምርዖ፣ ንዓኺ ይደልየክን እየ ምስ በላ፣ ኣብ ጥቓ ዝነበረት ካራ ወሲዳ ነቲ ኢዳ ቃዕ ኣቢላቶ። ኣብ ጥቓ ዝነበረት ጓል ከዓ ሒዛታ ማለት እዩ። ሒዛታ፣ ኣተሃዳዲኣታ፣ እዚኣ ጓል ከዓ ተጨኒቃ ጭንቀት ገይራ። እቲ ዘሕረቃ ኣቦኣ ከሲራ፣ ኣቦኣ ብሎክ ገይርዋ፣ ጓልና ኣይኮንክን ኢሎማ፣ ኣቦኣ ከሲራ። እዚ ሕፁያ ወዲ ሓወቦኣ ከሲራ። እንደገና ነዚ ዓርከይ ትብሎ ዝነበረት 5 ዓመት ዝወሰደላ እውን ከሲራ። ሕጂ ሓዉ ኣብ ስዊዘርላንድ ኣሎ፣ እቲ ቪድዮ፣ እቲ ሓዉ ኣብ ዓዲ እንግሊዝ ዘሎ፣ እቲ ቪድዮ ምስኣ ዝገብሮ ዝነበረ ስእሊ ናታ፣ ቪድዮታት ናታ ዘለዎ ንሓዉ ኣብ ስዊዘርላንድ ዘሎ ሰዲዱሉ። እቲ ሓዉ ከዓ ደዊሉ፣ ስምዒ፣ ስምዒ እንዶ ይብላ። ኣነ እቲ ቪድዮ ምሳይ ኣሎ፣ ምስ ሓወይ ትገብርዮ ዝነበርኪ፣ ሽም ናይ ሓወይ እንተምፅኺ እቲ ቪድዮ እዚ ክዝርግሖ እየ ኢልዋ። ብኡ እያ ሽሙ ዘየውፃቶ። ሕጂ እሳ ኣብ ሪያድ እያ ዘላ፣ ጭንቀት ገይራ። እንታይ ክገብር፣ ነፍሰይ እውን ከቐትል ወዲኤ ነይረ። ብቐዳማይ ግን ሓንቲ ጓል ነፍሳ ዘሕለፈት፣ ብከምዚታት ነፍሳ ዝቐተለት ጓል ምስ ሰማዕኩ ቪድዮ ትዛረበላ ነይርካ፣ እቲ ናትካ ዘረባ ቁሩብ ኣተሃዳዲኡኒ ትብሎ ንዚ ፍናን። ጽሒፋትሉ ተገዲሳ፣ ብዙሕ ግዜ ጽሒፋትሉ፣ ድሕሪኡ ረኺባቶ፣ ታሪኻ ትዕሎ ነይራ፣ እዚ ክንሰምዖ ዝጸናሕና ሕጂ ማለት እዩ። እዚኣ እያ እታ ታሪኽ። ማሕላ ንመን ቀተለ? ሰላም ሰላም ጋይስ፣ ምሳኹም ዘለኹ ባይዘወይ እምበኣር፣ ከምዚ ትርእይዎ ዘለኹም፣ ናብ ረቡዕ ምሸት ዘውግሕ ዝነበረ፣ ንብጻይ ሓደጋ መኪና ኣጋጢሞ ማለት እዩ። እቶም ብኡ ተሻቒልኩም ከኣ ደሃይ ኣለካ ድዩ ገለገለ ኢልኩም ዝሓተትኩምኒ ወይ ተሻቒልኩም ዘለኹም ከኣ ብጻይ ደሓን እዩ ደዊለሉ ነይረ፣ ደሓን እዩ፣ ጽቡቕ ኣሎ፣ ደሓን እየ ገለገለ ኢሉ ማለት እዩ። ብቐዳማይ ሕማቕ ኣጋጢሞ እያ፣ ባዕሉ ኣምላኽ ጽላሎቱ ኣቐሚጥሉ ብሰላም ወጺኡ። ናባኻ ዝበሎ እዮም ንብረትካ ዝዓልብ፣ ብጻይ ከኣ እንቋዕ ብሰላም ኣውጽኦ ማለት እዩ። ያ፣ ንሳ ክብለኩም ደልየ ጋይስ፣ ኣይትሻቐሉ እቶም ደሃይ ገለ ማለት እዩ ዝበልኩምኒ፣ ያ፣ ደሓን እዩ፣ ጽቡቕ ኣሎ፣ ደዊለሉ እየ። ደሓን ንሱ ክብለኩም ደልየ። Thank you, thank you። ሽመይ ጽሑፈታ፣ ሽመይ ጽሑፈታ እስከ ጽንሒ። እዚ ህዝቢ ገለ ኣለዎ። ተምሃር ድያ ኣብልኹ ኣለዉ። Thank you። ሽመይ ጽሑፈታ ሽማ። ሽመይ ጽሑፈታ ባዕሉ እዚ ህዝቢ ጽሒፍዋ። ኣብ ቅድሚ ኣምላኽ እዚኣ ጓለይ ትኽልኣኒ ደቂ ኤረይ። ኩሉ ግዜ ነግረኩም ነይረ እዚኣ። ምስ ሽዑ እቲኣ ጓል መስቀል ሂባሃኒ፣ ንዓይን ነዚ ኣብ ኦስሎ ኣሎ ሓደ ቀምቃማይ፣ እሱ ኣይቅበለክን እየ ኢልዋ፣ ኣነ ግን ተቐቢለያ። ኣብ ክሳደይ ባዕላ ኣሲራትለይ፣ ብድሕሪኡ ደይ ሞኒካ ኮይነ፣ በቃ ደይ ሞኒካ። ካብዚ ሳሎን ኣብቲ ሳሎን ምስ ደቀስኩ ካብኡ ደይ ትስእ ኮይነ። ካብኡ ደይ ትስእ ኮይነ፣ ደይ ትስእ ኮይነ። ሽዑ መሓዛይ ኣላትና ኣብ ቤተክርስትያን ማራ ትመላለስ፣ ኣድሓነት ተኽለ ሽማ። ወኣድሓነት ከምዝን ከምዝን ኮይነ ገለ ኢለያ። ሽዑ እሳ ነባት ነብሳ ነጊራቶ። ኣነ ነባት ነብሲ ብለይ። ነባት ነብሳ ነጊራቶ። ኣባት ነብሳ ምስ ነገረቶ፣ እዋ እንታይ ደኣ ኮይና ማዕተብሲ ዝኾነ ነገር ማዕተብ ካብ ቤተክርስትያን ውሽጢ ተዘይኮይኑ ሰብ ሂብካ ማዕተብ ኣብ ክሳድካ ኣይእሰርኒ ኢልዋ። ሕጂ ኣነ እዋ ነታ ትምሽጠኒ ነበረ ሽዑ ኣነስ ከምዚ ከምዚ ኮይነ ሕጂ በቃ ሞራል ገይረስ ሎም መዓልቲ ነብሰይ ተሓፂበሲ ናባኺ ክምሸጥ መፅየ ኢለያ። እቲኣ ጓል ነቲኣ መስቀል ድሃበትኒ ኣብኣ መፅያ። ኣብኣ መፅያ ትማሊ መስቀልኪ ሽዑ ኣነ በቃ እቶም ቀሺ እቲኦም ናይ ድሓነት ኣበይ ቀሺ በጣዕ ኣቢልኪ ነዚ መስቀል ምትኽ እየ ኢሎምኒ። ብትኽ ምስ ኣበልክዎ ልክዕ ከምዚ ገለ ገለ መንፈስ ግፍፍ ዝበለ ካብ ነብሰይ ብእውነት ገለ ግፍፍ ኢሉ ነታ መስቀል ኣልግስ ኣቢለ ኣብቲኣ ናይ ሳሎን ፃዕዳ ጣውላይ ኣብኣ ኮፍ ኣቢለያ። ኣብኣ ኮፍ ኣቢለያ። ብድሕሪኡ ላይፍ ኣትየ ኣብ ላይፍ ሳክት ጫፍ ጫፉ ነጊረዮ ነዚ ህዝቢ። ነዚ ህዝቢ ነጊረዮ ጫፍ ጫፉ። ሽዑ እታ መሻጢተይ ኣብ ኦስለላ ኣይሞተ ኣይተቐብረት። እታ ጓል ባዕላ ነታ መስቀል ድሃበትኒ ኣብታ እንዳ መሻጢት ጨጉረይ እንዳተመሸጥኩ ከለኹ ባዕላ መፅያ። እዞም ከምዚ ፈረታት እዮም፣ ከምዚ ኢላ ከምተን ንቕስታዊ እያ። ጓል መንደፈራ እያ ነይራ እሳ። ሕጂ ምፅእ ኢላ ትማሊ ኣብ ላይፍ ክትኣትዉ ከለኺ፣ እወ ሽምኪ ከማን ክነግረልኪ እቲ ነጋር። ትማሊ ኣብ ላይፍ ክትኣትዉ ከለኺ ኢላትኒ። ኣብ ላይፍ ክትኣትዉ ከለኺ ማዕተብኪ ኣይነበረትን ኣብ ክሳድኪ ኢላትኒ። ራእይ ማዕረ ክንደይ ትቆፃፀረኒ ነይራ ነቲ ማዕተብ። ኣነ ከዓኒ እወ በንጢሰ ኣውፅኤዮ ኢለያ። ቅድሚ ከምኡ ምባል እባ ትማሊ ኣብ ላይፍ ከለኺ መዓተብኪ ረኣኽዋን ኢላ ምፅእ ኢላ ነታ መሻጢት ግን ነጊረያ ነይረ ኣነ። ምፅእ ኢላ ከምዚ ገይረ ብዘይ ወላ ሓንቲ ከይሓተተትኒ ክሳደይ ክፍት ኣቢላ መስቀል ክበይ ከይዳ ኢልሃኒ። መስቀለይ ኢላ ብጥስ ኣቢለ ወፅኢላ ኢለ ሓደ። ሽዑ ይሄ ገለ ኢላ እዋ ገለ ገለ ኢላ ሽዑ እዚ ዲቁ እኮ ቀሺ እኮ እዩ፣ እዚ ዲቁ መልኣኽ እዩ፣ መን እዩ ክትመስቀል ኢለ ኣነ ሽዑ። እሱ ሂብኒ ሓኾረ እያ። ኣብኡ ፈትያ ስጋ ትጸልእ ኣብ ቅድሚ እቶም ቀምቀምቲ ፊሊ ሓወይ ኣለኻ ነርካ ኢኻ ፊሊ ቀምቀማይ ትግጥሞ ኢኻ ዝዕላለኒ ሕስም እየ ዘለኹ። ፊልሞን ኣብኡ ስለ ዘለኻ ቀምቀማይ። ተድሃበትና ከማን ትግጥማ ኢኻ እታ ጓል ድሃበት። ደሓን እሳ ዝበለቶ ሽዑ ፈንጠር ዘይተብልያ። እዎ። ሽዑ እሱ ዲቁ ድሃበኪ ክልኣይ ከምዚ ኢልካ ሂብክኒ እቲ መስቀል? ዲቁ ሂብኒ ኢላትኪ ኤፍሬም ሂብዋ። ኤፍሬም ሂብኒ ኢልሃኒ። እስኺ እንተ ረሚስክኒ። ደሓር ከዓ መፂኺ ከዓ ንክሳደይ ከዓ ክትቆፃፀርኒ። ሕኹር ሕኹር ኣቢለያ ፈትያ ስጋብ ፀልእ ሕኹር ኣቢለያ። ኣድራሻኣ ጠፊእዋ። ንፊልሞን ግን ክትህቦ ሓሲባ ትድውሮ እያ ነይራ። ንፊልሞን ማራ ብፍቕሩ ጋሕ ኢላ ነይራ። ኣይደልን ኣይቅበለክን ኢልዋ ኣይኣሰረትሉ። ንፊልሞን ንዓይ ግን ኣሲረትለይ ተፃዊታ። ኣብዚ ቅድሚ ህዝቢ ዘይተምፅዮ ሞኒካ። ከምፃ ሕጂ ወላ ገፅክን ገለ በለ ይኹን። ኣብዚ ቅድሚ ህዝቢ ኣምፅያ ማለት ዓቢ መርትዖ እንዲ ዳሞ ኣነ ሕጂ ክስታይ እንዲ መሲሉ ግን ሳክት፣ ይቕሬታ ግበርለይ። ሽማ ፅሑፈታ፣ ሽማ ፅሑፈታ እስከ ፅንሒ። እዚ ህዝቢ ገለ ኣለዎ። ቤተሰብ ያው ንሎምዓንቲ ዝሓዝኩም ቪድዮታት እዚኦም ይመስሉ ነይሮም። ከም ዝፈትኹም ተስፋ ይገብር። ኩልኩም ድማ ላይክ፣ ሼር፣ ሰብስክራይብ ምግባር ናይ ሳሚ ሪያክት ሓደሽቲ ሓደሽቲ ቪድዮታት ከየምልጠኩም ምእንታን ሰብስክራይብ ገይርኩም ፅንሑ ኢኹም። ምእንታን ኖቲፊኬሽን ክመፀኩም ማለት እዩ። ሎምዓንቲ ዝሓዝኩም ቪድዮታት ግን እዚኦም ይመስሉ ነይሮም። ኣብ ዝቕፅል ሰላም ይገናኝ።